سلام نعم تخاتلتي قرية برودكشن كما يتخون كما ياللهم بتي زغربلكم زلغو سرحات عقبوغ تلو مع الملو تسفاي قلي كافتي زغربو سرحات كل جزي أب جزانا ننتكمل لهم نجزانا زدلينا مسارحتات كخانو هلو قلي كافت عودو من قدي سرحينا باخم زبولي تتقمو ويكا نيشتي حبريتات رغبو تلو دما تسفاي قبر نلومي انت حيزلكم متيالوغو من البات أب جزانا كل جزي ننتكمل له شنت بيت تويلت علنا إزي تويلت إزي مستي ناي جزانا سايز ويد أنا حنا كخوني خل ويد ما زجزانا جزا زي فتنا يا خن كيرو ندلي جن أفلت أنا أو زلنا أفلت كميو تويلت كنبل كلنا في اللي براخز اللو نقولني نقوم الزلو أو سايز يفعلاليو كم دم كبيبن أوفالن ويكا راوند زخنة سايز دلهم كا الله مالتي سلزي أنا ناوين نتكمل لهم زملكت مسرت كل جزء إحنا كنزلنا كافتي مسمار زسمرلو نامن دقزلو رحكت موستلي زوجه جزء 10 فرعان وكسب 10 إنش يخون مالتي سلازي اتين جزء زلنا كنعكن كلنا كندير رحكت كم زلوا بلاس اتي تانك ناي ماي متحازيبون كندي صفحات كم زلوا السنة حرعكينا أفتنا عمتوبتا إنستال كنجبر كلنا أي شجرناني مالتي سلازي كمت أخلو خمس الرئيل زلنا اتنا ماي تانكن اتي مين تويلت سيتن ببيني زمت مسو already تمسمار تدالي تسنحالو اتنا مسمار كابو بتانك نبرينا ازي تريود لهم اتي فلاش ناتو بالعلي بز بقولن زي كونسي بالعلي تناتو فلاش نوشت طوي انا نبلو كلتا اوبشن الله حدا توحد ماي سبراي فلاش كجبرنا كله كلايكا دبل فلاش مالتي كلت كاتي سبيد ناتو ويكات بريشر ناتو خا ببرتو زخونه لو مالتي سلازي ابن تقمل غزي خا مريصنا فلاش كنجبر كلنا نتمايناون ጥንቃቄ ንገብር ሴቭ ንገብር ማለት ስለዚህ እዚያ ትሪዋ ደለኹም راوند تويلت كل ጊዜ አፍቲ ባኮናቱ ኢ አር ጽሑፍ አሎ ኢ ኤግ ሼል ከውን ከሎ አርካ راوند የመልክት ማለት راوند ቦል ወይ ካ ኤግ ሼል ቦል እሱ ህጅ ፍልልይን ምንታይ ዝጠቅመና እንደ ሕርቲ ቦታ ነቅምጠሉ ዘለና ጸቢብ እንድሕር ኮይኑ መኻት ኤክስተንድ ዝገብር ቦታ እንድሕር ሴፍ ክንገብር ደሊና ከምዝ ትሪዎ ደለኹም እቲ ኤግና راوند ናቱ እትናይ ቅድሚት ማለት راوند ቶይለት راوند ቦል ባህል ማለት ሶ አፍቲ ባኮ ሁሉ ጊዜ ዘክርዎ አፍቲ ባኮ ከምዝ ትሪዎ ደለኹም ኢ አር አሎ አይነተን ከም ደኾነት ሽዑ እንድሕር راوند ኮይኑ ሃይላይት ነታ አር ሃይላይት ገብሪ ኤግ ሼል ተኮይና ነታ ኤግ ሼፕ እንድሕር ኮይና ነታ ኤግ ሼፕ ዘላ ማለት ስለዚ ከምዚ ጌርና መሰበልናዮ አፍቲ ኢንስታል ንገብረሉ ቦታ አው ኻልከ እተን ክልተ መስመር ምስተናይንካ አፍቲ ናተን ብታሕቲ ንስምረን ማለት እዚ ናቱ ወሸር አሎ ተን ወሸር ተጠቂምና እቲ ጋስኬት ፕላስቲክ ጋስኬት ዘሎ አፍቲ ናቱ ከቢብቲና ኻና አስሮ ማለት ሶ እዚ ክናስር ከለና مسو زمت كا اتي رينج ويكا واكس بحال تويلت رينج واكس بحال السخانتايو مستي افتمر يزرلاقب اتناتو ملاقبي مالتي ازن منتاي دحقزنا نتي زخون فلاش كنقبر كلنا ماي نعو باكاب نخي قبر مستنايتي درين ويكا ناي رسح ماي زخودلو من قدي مسو سري مالتي سلازي ازي واكس ازي اتليست توحده أف كل تعامد كنكيرا خلنا زتمرت أي خون تتخيل قدميو تدي تخيل لكن أتليس هاب كل تعامد جلس تشيكن جوبرة صبوي انتي مسيلكم نسو هذا من واحد جزء تي تويلت سيت كافتي سكروناتو مسأسرنايو ناي من قصاص بحري كري يخيلي تي مسمار لوز ندحر كوينو ويكا تواكس لوز خونمو تي تويلت زنوبرو جاب ندا بلاي مص ندا غفاي مص مو من قصاص يجمبر من قصاص كيجمبر كله انتي نغبر علينا اتي مسمار كافتي درين وصي سلازل قرب فلاش كنغبر كلنا اتي ماي باك اب كغبرناي مالتي وي ون اتي درين اندحر كلاك كوينو اتي ماي نتحتك خيد زغبو نلعلي ملسمو اندحر اتي ناتنا تويلت نبل اب مدقسي بي اندحر الله كوينو اب سكن فلور اندحر الله كوينو اموتي صالوننا يكون وي تحتي زلخا انتي كخوني مسيلكم اتي ماي باك اب يغبرمو
ካፍቲ ፓይፕ ወፂኡ በቲ አራውንድ ናይቲ ፓይፕ ዘሎ ናፍቲ ሲሊና ሊክ ይገብርሞ ብድሕሪ ዘይተደለየ ዳሜጅ መፀና ማለት እዩ። ብዝተኻለ መጠን ከምዚ ዓይነት ክጋጥም ከሎ ቸክ እንተገበርናዮ ፅቡቅ እዩ። ከምኡ ድማ ጌርና ድማ አፍቲ ምስ ወዳእና ኢንስታል ምስ ገበርናዮ ወይ እውን ኢንስታል ኮይኑ ዘሎ አፍቲ ራውንድ ናይቲ ቶይለት ሲት ኩሉ ግዜ ቸክ ክንገብሮ ከለና ጋፕ ከይህልዎ ሲሊኮን ክንገብረሉ ዝተመርፀ እዩ። እሱ ከዓ እንታይ እዩ ካብ ናይ ሻወር ድዩ ካብ ናይ ሲንክ ድዩ ዝኾነ ዝፈሰሰ ማይ ካብቲ መሬት ልሒኹ ናብኡ ስለ ዝኣቱ ብኡ ከኣቱ ከሎ ድማ ነቲ ብታሕቲኡ ዝርከብ ቦታ ዳሜጅ ንኸይገብረልና ጥንቃቐ ምግባር ሲሊኮን ምግባር አራውንድ ቶይለት ማለት እዩ። እዚአን ልክዕ ከምዚ ትሪእዎ ዘለኹም ሓድሽ እዩ። ኣብቲ ሓድሽ ከዓ በቃ እቲ መስማር ናቱ ካብቲ መንደቕ ከምቲ ዘልኩኹም ነዚአን ኢና ንዕቅነን ካብ መንደቕ ኩሉ ግዜ 12 ፍርቓን ክሳብ 13 ኢንች ጋፕ ክህልወና ከሎ ዝተመርፀ ይኸውን ማለት እዩ። ብድሕሪኡ ከዓ ናቲ ታንክ ድማ ንጎኒ ዘሎ ከዓ ንጎኒ ክንደይ ርሕቀት ኣለና ንዑ ፊት ክገብረልና ዝኽእል ነብል ማለት እዩ። ካልእ ቶይለት ክንመርፅ ከለና እቲ ፕሬሸር ናቱ እቲ ስፒድ ናቱ ክሳብ ክንደይ ፍላሽ ክገብር ከም ዝኽእል ርኢና ማለት እዩ። ሳምታይምስ ትሹ ንመልኦ እሞ እቲ ስፕሬይ ናትና ፍላሽ ክንገብሮ ከለና ምስቲ ትሹ ጉሒፍናዮ ዘለና ኣብቲ ቶይለት ማች ምግባር ይስእን እሞ እቲ ሓይሊ ምድፋእ ይኣብዮ ማለት እዩ። ልክዕ ከምዚ ትሪእዎ ዘለኹም ኩሉ ግዜ ቶይለት ናቱ ኤስ ከምዚ ኤስ ምልክት ዘለዎ ኤስ ትራፕ በሃል ማለት እዩ። ከምኡ ኣለዎ እዚ ድማ ንምንታይ ዝጠቕመና ዝኾነ ነገር ባክ ኣብ ዝመፅእ ጨና ንኸይጨንወና ኣብቲ ከርቪ ዘሎ እቲ ማያኡ ኮፍ ብል እሞ ነቲ ብድሕሪ ዝመፀና ጨና ንዑ ይዓብሰልና ማለት እዩ። ስለዚ ቶይለት ፔፐር ክንጥቀም ከለና እቲ ፍላሽ ናትና እውን እንድሕር ውሑድ ዝኹም ኮይኑ ነቲ ቶይለት ፔፐር ኣይወስደን እዩ ማለት እዩ። ስለዚ ክንፈልጣ ዘለና ብዝተመርፀ ኣብ ገዛና ዘሎ ቶይለት እቲ ናቱ ቶይለት ዋክስ ሪንግ ዝበሃል እቲ ብታሕቲ ዝለግብ ምናልባት ክትሪእዎ ያኹም እሳ ክንቀይራ ብዝተኻለና ክንቀይራ መጠን ፅቡቅ እዩ። ዋጋ ካብ 5 ቅርሺ ክሳብ 6 ቅርሺ ዶላር ትበፅሕ ኣብ ዝኾነ ሆም ዲፖ ከይትኩም ድዩ ለውስ ከይትኩም ድዩ ኣብቲ ናትኩም ናይ ፕላሚን ሳፕላይ ዝርከቦ ከይትኩም ክትረኽብዎ ክትቀይርዎን ትኽእሉ ማለት እዩ። እዚ ክትገብሮ ከለኹም እቲ ማይ ናቱ ዕፀዎ ዝያታ ቶይለት ዋክስ ትበሃል ሓድሽ ክትገዝእ ከለኻ ኩሉ ግዜ ምስኡ ዝመፅእ ኣሎ። እንድሕር እቲ ዘለና ክንቀይሮ ኮይና ድማ ሲምፕሊ ንዓ ሪፕሌስመንት ጥራይ ነታ ቶይለት ዋክስ ሪንግ ኢልና ክነምፅእ ንኽእል ማለት እዩ። እዚኣ ምስ መስማራን ምስታ ዋክስን ትሽየጥ ማለት እዩ። ንዕን እንድሕር ቀይርኩመን ከዓ እቲ ማይ ዓፂኹም ኣብቲ ቶይለት ዝፀንሕ ማይ ከዓ ብዝተኻለና ድሬይን ጌርና ክንቀይሮ ንኽእል ኢና ማለት እዩ። እዚኣ ልክ ኣብታ ቦታ ምስ ኣተወት ከዓ እተን መስመር ሰሚርና እቲ ቶይለት ሲት ናቱ ምስኡ ዝመፅእ ኣሎ ንዑ ተጠቒምና ከዓ ንዑ ከዓ ክልተ መስማር እየን ጎማ ኮይኑስ ትሬድድ ጎማ እዩ ናን ከዓ ልክ ኣብታ ቦታን ክነብለን ንኽእል ምስኡ ዝመፅእ ኦልሬዲ ኢንስትራክሽን ስለ ዘሎ ነቲ ኢንስትራክሽን እንዳንበብና ድዩ ወይ ነቲ ኢንፎርሜሽን ርኢና ከዓ ክንገብሮ ንኽእል ኢና ማለት እዩ። ካልእ ዋላ እንተደይ ገበርናዮ ኣትሊስት እንታይ የድልየና ፍልልያቱን እንድሕር ፈሊጥናዮ ክንገዝእ ከለና ኣይንሽገርን ኢና ማለት እዩ። ስለዚ እዚአን ልክዕ እተን ናተንካበር ኣለወን ርኢና ኣለና ቶይለት ዝተፈላለየ ዓይነት ኣሎ። እሱ ድማ እንታይ እዩ ሓደ እቲ ታንክን እቲ ሲትን ዘሰይም ኮይኑ ዝኾነ መላገቢ ዘይብሉ ሰራሚክ ምስኡ ዝተሰርሐ ኣሎ። ገለ እቲ ፍላሽ ክንገብር ከለና ብጎኒ ዘለዎ ኣሎ ገለ ከዓ ብላዕሊ ናይቲ ታንክ ከዓ ፍላሽ ክንገብር ከለና ከዓ ብላዕሊ ኣሎ ማለት እዩ። እዚኣ ሕጂ ካብተን ብላዕሊ ዘለዋ ሓደ እዚ ንምንታይ ይጠቕመና እንድሕር ኢልና ንሓንሳብ እቲ ቦታ ፍላሽ ክንገብረሉ ዝፅግመና ቦታታት ኣሎ ሓደ ግዜ ወይ እውን ከምዚ ናይ እንድሕሪ ቶይለት ዝቕመጥ ሸልፍ ዘለዎ ነገር እንድሕር ጌርናሉ ፍላሽ ንክንገብሮ ዘፀግመና ብዙሕ ግዜ ኣሎ ማለት እዩ። እዚኣ ብላዕሊ እያ ኣብቲ ናቱ ካቨር ኣብኡ ዘሎ እቲ ፑሽ ናቱ ንዕን ፑሽ ጌርና ከዓ ክንጥቀመለን ንኽእል ማለት እዩ። መጠን እቲ ዓይነት ኣሰራርሑ ድዩ ወይ ከዓ ብራንድ ናይቲ ሰራሚክ እቲ ዋጋታት ከዓ ይፈላለዩ ማለት እዩ። ክንገዝእ ከለና ምናልባት ክቡር ዋግኡ ክንርኢ ንኽእል ኢና ሕሱር ዋግኡ ከዓ ክንርኢ ንኽእል ኢና ማለት እዩ። ኣብቲ ምርጫና ንዓና ይምልከት። እሱ ድማ እቲ ፍልልያቱ ድማ እቲ ድምፂ ዘለዎ ኣሎ ድምፂ ዘይብሉ ኣሎ ፍላሽ ክትገብር ከለካ ሳይለንት ዝኾነ ኣሎ እቲ ናይቲ ጋግሊን ናይቲ ድሬን ፍላሽ ክገብሮ ከሎ
قالين حسب برت دمت تسمع له قالي ها واحد دمت تسمع له مالتي سو الصوت حجتي حايلي باور نايتي بريشر نايتي فلاش نقبرله أو يتاتي تفللياتو مالتي أدي نفددي تويلتي جن فللياتو خا متن تواقع ويكا تبراند ناتو خا يفعل مالتي سو دمت زي بلو سايلنت له اتي ناتو سيت كدنو خلخا بعلو اوتوماتيك سلو كوينو بزي زمص زعصلو قالون يا نناتو بلጫታት አለው ማለት ተንፈልጠ ዝግባና በኖርማሊ ግን እቲ ኢአር ዝብል ኣብቲ ቦክስ ዝጸንሕ ፍልልያቱ እንታይ ይጥቅሙ እሱን እንዳር ፈሊጥና ያዋላ ቶይለት ረኺብና ኢልና ጥራያል ኢልና ምኻድ ደኮነ ዛትሪዋ ዘለኹም ሕጂ ራውንድ ክብለኩም ከሎ ሕጂ ትናይ ቅድሚት ናይቲ ቶይለት ማለት እዩ እቲ ገሊኻ ኦቫል ሼፕ ከም ዝናይ እንቋቑሖ ቅርጽ ዘለዎ ኮይኑ ንቅድሚት ነዊሕ ዝወጽእ ኣሎ ማለት እዩ እታ ቦታ ናትና ጸባብ እንድሕር ጸኒሓ ከምኡ ዓይነት እንድሕር ኣምጺና ኣሉ እንታይ ክኾነናይ እቲ ቦታ ብዙሕ ቦታ ክሕዘልናይ ካበር ክገብሮ ማለት እዩ ስለዚ እቲ ንሕና ክንጥቀመሉ ዘለና ራውንድ እንድሕር ኮይኑ ብዙሕ ቦታ ይወስደልናኒ እቲ ኤግ ሼፕ እንድሕር ኮይንኻ ነዊሕ ቁመት ዘለዎ ስለ ዝኾነ ነዊሕ ቦታ ክወስደልና ማለት እዩ ስለዚ እዚ ትፍልልያቱ እዚ ካልከ ከምታ ድራናያ እታ ፍላሽ ናታ እዚኣ እታ ኣፍታ ናታ ካቨር ናታ ታንክ ኣው ኢንስታል ትኸውን እዚ ኣጃስት ክንገብሮ ንኽሊና ጻዕዳን ጸሊምን ድራየና ደሎ ናቱ ኣጃስትመንት ኣሎ እቲ ፕሬሸር ንሕና ፕሬሸር ማለት እቲ ማይ ብዙሕ ናይቲ ማይ ክን ፍላሽ ክንገብሮ እንደልዮ ቡ ኣጃስት ክንገብሮ ንኽሊና ማለት እዩ ብዙሕ ማይ ዲና እንደሊ ዋላ ውሕድ ማይ ጌርና እቲ ከም ትሪእዎ ዘለኹም ነቲ ኣጃስትመንት ናቱ ክንቅንሶን ክንውስኸሉን ንኽእል እቲ መጠን ናይቲ ማይ ፍላሽ ንገብረኻ ማዕረማዕሪዩ ምስኡ ኣጃስትመንት ይኸውን ማለት እዩ ስለዚ ምናልባት እዚኣ ናይ ቶይለት እያ ዝኾነ ቀሊል እዩ ዝኾነ ነገር ክስታይ ፍሉይነት የብሉን ግን ንእሽተይ ንዘይፈልጦ ሓበሬታ ክትከውን ትኽእል እያ ብዝብል ሓሳብ ናባኹም ሸር ዝገብራ ዘለኹ ምናልባት ኣብዚ መደብ እዚ ቁርብ ብዙሕ ኣይሰራሕ ኩለን ክሰርሓሉ ተስፋ ይገብር ኣብ ቀጻሊ ኣብ ናይ ገዛና ዘለና ገዛና ክንሰርሖ ወይ ከዓ ክንፈልጦ ዝግባአና ነገር ኣሳምታይ ምስ ዋላ ክንገብሮ እናኸለና ሳን እኹል ኢንፎርሜሽን ዘይምርካብ ብዙሕ ነገር ዝሓልፈና ኣሎ ማለት እዩ ሶ እዚኣ ታናታ ኮፍ መበሊት ወይ ከዓ ቶይለት ሲት ተባሂላ ትጽዋዕ مساعد متسيا زي خالك كلت مأسر اللون حنت بالعلي حنت بتاعتي نانجرنا كنا أسرنا نخيل مالتي زي من البعض كسبرنا يخيل قاليو كم دنا إنشيتي زلولو بلاستيك عينة تالو السون نناتو عينة هاتت براندرينا ريبليس كنقبرن خلينا نحراب جزانا زلنا أرجيت النهر كوينو نتي سيت تراي نبينو كنكيرون خلينا مالتي እቲ ናቱ ስታንዳርድ ዝኾነ ሳይዝ ፈሊጥና ዩኒቨርሳል ዝኾነ ኣምፂና ክንጥቀም ንኽእልና ወይ ከዓ ሹም ናይቲ ቶይለት ናትና ንጥቀመሉ ልክዕ ኣብዛ ናይ መንጎ ታንክ ድሕሪት ናይታ ኣብዛ ኢደይ ዘላታ ብራንድ ናቱ ፅሑፍ ኣለዎ እታ ሽም ርኢና ሳይዛ ርኢና ክንገዝእ ክንቀይሮ ንኽእልና ማለት እዩ ኣብ ናይ ቶይለት ካብ መፃና ከምዚ ኢሉ እንከሎ ሳምታይምስ እውን ምስ ምንዋሕ ግዜ እንታይ መፅእ እዩ እቲ ናትና ፍላሽ ከይገበርና ይኸለና ስቕኢሉ ራን ይገብር እዩ ከምዚ ታተጋጢምኩም ፈልዶ ስቕኢሉ ራን ይገብር እሞ እቲ ማይ ከዓ ይኸይድ ማለት እዩ ከምዚ ከጋጥም ከሎ እንታይ ኮይኑሎ መሲልኩም ምናልባት እቲ ናትኩም ታንክ ከፊትኩም ብላዕሊ ከፊትኩም እቲ ማይ ዓፂኹም እቲ ፍሊፕ ፍላፕ ማለት ከዓ እቲ ማይ ፍላሽ ክንገብሮ ከለና ምስቲ ሰንሰለት ሓፍ ትብል ከምዚ تعطن تخفتن موسلي قيح ወይ ካ ብሉ ይጸንሕ ከሞቲ ከለርናቱ እታ ጎማ ተዓጽን ትخفتن ነትማይ እሳ እንደሕር አሪጋ ክትቀየር ስለ ዘለዋ እንታይ ትኾናላ ሕጂ እቲ ክትዓብሶ ዝግባአ ማይ ክፍተት ስለ ዝገብር ኣብቲ ቶይለት ናትና ስቕኢሉ ኮንቲኒየስ ብዘይ ምቁራጽ ራን ይገብር ማለት እዩ ስለዚ ንዓ ክንቀይራ ኣለና ታ ፍሊፕ ፍላፕ ትባል ጎማ ነቲ ሰንሰለት ፍላሽ ክንገብር ንልዕሎ እሳ ማለት እዩ እሳ ኣውፂና ልከበታ ሳይዝናትና ክንቀይራ ኣለና ናይ ክልተን ፈረቓን ዲ ዋላ ሰለስተን ፈረቓን እቲ ናትና ደሎ ናይቲ ማይ ዝኸደሉ ሳይዙ ምፍላጥ የድልየና ወይ ከዓ እንታይ ንገብር ንዓ ሙሉቕና ሒዝና ንኸይድ እሞ ካብቲ ናይ ስቶር ክንገዝኣ ንኽእል ኢና ማለት እዩ
እምበር ንሎሚ እዚኣ ትመስል ነራ ምናልባት ሓጋዚ ጠቃሚት ኮይና ረኺብኩማ ትኮኑ ተስፋ ይገብር ከምኡ ሓጋዚ ኮይኑ እንዳረኺብኩሞ ላይክ ሼር ብምግባር ናብ ካልእ ንኽባፃሕ እውን ስለዝሕግዝ ነቲ ኣልጎሪዝም እውን ነቲ ቪድዮ ንኽረአ እውን ስለዝሕግዞ ሼር ምግባር ኣይትረስዑ ክሰርሓልኩም እትደልይዎ ነገራት እንድሕራልዩ ኣብ ናይ ቦታ ኮመንት ተፃሓፉለይ ኣነ በቲ ዓቕመይ መንገዲ ስራሐይ ከም ሕቶኹም መጠን ከዓ ክሰርሓልኩም እየ ማለት እዩ ናይ ሎሚ ምናልባት እዚ ትሪእዎ ዘለኹም ኣብ ናይ ሽቓቕ ወይ ከዓ ሓድሽ ኣዲሽናል ሽቓቕ ዝተሰርሐ ኣብ ናይ መኪና ጋራጅ ዝነበሮ ቦታ እዩ ብስፍሕ ዝበለ ናቱ ካብ መጀመርያ ክሳብ መወዳእታ ኣሰራርሕኡ ከምዚ ትሪእዎ ዘለኹም ማተን የላ ኣሰራርሕኡን ክሰርሓልኩም ቪድዮ ክሳብ ሽዑ ግን ኣብ ቀጻሊ ብካልእ ስራሕ ክሳብ ዝመጻኩም ሰላም ወሰናይ በቢ ዘለኹም ሰላም ቅነ